ሰላም ዶ? ሰላም ድዩ? እሺ፣ ምስ መን ኢና? ምስ መንጌ። እሺ፣ መንጌ፣ ሓንቲ ሕቶ ድማ ክጫወተካ? መርሓባ። እሺ፣ ሓንቲ ኣውሮፕላን ብቐደም ካብ ኣዲስ ኣበባ ናብ ኣስመራ ንክትከይድ 90 ደቂቃ ይወድላ ነይሩ። ብሎሚ ግን 1 ሰዓትን ፈረቓን እዩ ዝወስደላ። ብኸመይ ገይሩ ደኣ ሎሚ 1 ሰዓትን ፈረቓን ወሲድላ? ኦኬ፣ ትራፊክ ደሞ ሒዞማ ይኾኑ? እ? ትራፊክ ዶ ሒዞማ ይኾኑ? ትራፊክ? ኦ። ኬላ ደሞ። ኬላ? ኬላ ደሞ ዓጽዮማ ይኾኑ ምስቲ ኩነታት ገለ። ወንድ ልጅ የሚያንጠለጥለውን ሁለት ነገር ንገሪኝ እስኪ። ወንድ ልጅ አይደል እንዴ? ሰላም፣ እንዴት አለሽ? እግዚአብሔር ይመስገን። አለሁ፣ እግዚአብሔር ይመስገን። ቤቲ ቁብ እባላለሁ። የካሜራ ዕጣ እያስቆረጥኩ ነው ቲክቶክ ላይ እና ሶስት ጥያቄ ጠይቄሽ ሶስቱንም ከመለስሽልኝ የካሜራ ዕጣ በነፃ እሸልምሻለሁ ማለት ነው። ዕጣውን ምናልባት የካሜራው ዕጣ ሲወጣ እድለኛ ከሆንሽ ያንቺ ይደርሳል ማለት ነው። ካሜራውን መውሰድ ትችያለሽ፣ ካልሆነ ብሩን መውሰድ ትችያለሽ። ትስማሚያለሽ? ችግር የለም። እሺ። እሺ፣ የመጀመሪያው ጥያቄ ኤክስ አለሽ ወይም ደግሞ የቀድሞ ፍቅረኛ ነበረሽ? አዎ። እሺ፣ ከሱ የተማርሽው ጥሩ ነገር ምንድን ነው? ጥሩ ነገር ፍቅር ነው። ኦኬ፣ የተማርሽው? አዎ፣ ፍቅር ነው። ከዛ በለጠ ሁለተኛ ደግሞ ያው ትዳር ማለት ጥሩ ነገር ስለሆነ እስካሁን አብረን ያለን ጥሩ ፍቅረኛ ነው። አልተለያየንም። ይሄ ነው አለን ማለት ነው። ከዝነኛው ዘማሪ ቴዲ አፍሮ ዘፈኖች መካከል ሁለት ጥቀሽልኝ። ሁለት፣ የአሁኑ ነው የድሮ? ከተመቸሽ። እሺ። አፉ ላይ ነበረ ጠፋብኝ። ወንድ ልጅ የሚያንጠለጥለውን ሁለት ነገር ንገሪኝ እስኪ። ወንድ ልጅ አይደል እንዴ? አይደለም። እሺ፣ ሶስት ጥያቄ ጠይቄሻለሁ። ሁለት ጥያቄ አልመለስሽም፣ አንድ ጥያቄ ነው የመለስሽው። ስለዚህ ዕጣውን አላሸነፍሽም። እናመሰግናለን ግን ስለተሳተፍሽ። እሺ፣ እናመሰግናለን። ኣብጽሑለይ ነዞም ዕሱባት ሸየጥቲ ዓዶም፣ ንህዝቢ ዘይጭነቑ እንትርፊ ንኸብዶም፣ ህዝቢ ትግራይ እምቢ ኣይብተንን ምስ በሎም፣ ብሓድሽ መልክዕ ኸዓ ስራሕ ጀሚሮም። ኢትዮጵያ ትግራይ ለጋንየን ፕሪቶርያ ስምምዕነት ስሕተት እዩ። ተጋሩ ምስ ኢትዮጵያ ለጋንየና ሕቶ ህዝበይ እንከይተመለሰ፣ ወላ ትግራይ ከይተደበሰ፣ ከይረኣኹ እታ ናይ ልበይ ትግራይ፣ ከይድቅስ ዶ ብኽልተ ኣዒንተይ። ናይ ደሓን እንዴ? ምስ ተፍቅረኒ ኢኻ? ወይ፣ ወይ፣ ተፍቅረኒ ኢኻ? እወ፣ ኣፍቅረኪ። ምሽ ኣብ ትግራይ ሕጂ ጦርነት ይፍጸም ኣሎ። ይሄ እሞ ንዓኺ ጦርነት ዝተጀመረ ሕጂ እንታይ ኮይኑ? ከክንዳይ ትጋደለይ ዲኻ? ማርያምን! እንተ ተቐይምኪ ብተኽዮ ትሕውነት ብጥስ ይበልዋይ ከይዛረብ። ባብት እዮም። እዚ እቲ ሓደ ዕድሉ ሂቦ ኣወዳት ጥራይ ዝወልድ። ኣወዳት ትወልድ፣ እታ ጎረቤት ከዓ ጓል ጥራይ ትወልድ። ሕጂ እታ ጓል ትወልድ ቀኒኣ በቃ ነዚ ሰብኣያ ህኮት ዘሪኣቶ። ኣንቲ እንታይ እሞ ትግበር ትብልኒ? ውላድሲ ናይ እግዚኣብሄር እዩ። ኪድ ሕማቕ ኮንካ እምበር ገለ ትብሎ። ደሓር ምስ መረራ ኪድ ካብ ሳምሶም ምኽሪ ወሲድካ ምጻእ። ወዲ ከመይ ጌርካ ከም ዝውለድሲ ንገረኒ በሎ ኢላ ልኢኻቶ። ሕጂ ሰበይቱ ዝለኣኸቶ ኣንበሳ ሞት ናይ ፈርሕ ከይዱ እቲ ሳምሶም ጎረቤት ከዓ ምስ ሰበይቱ ቡን ክሰቲ ጸኒሕዎ። ሳምሶም ደልየካ እንዲ እንታይ ደሊኻኒ? ዋዕ ተዛረቡ እንዶ ዝኾንካ ትበሎ ኣብ ደገ ኾንካ እዩ ዝዝረብ ኢልዎ። ሕራይ በል ኢሉ ደገ ኣውፅእዎ። ሰበይተይ እንዳ ልኢኻትኒ። እንታይ ኢላ ልኢኻትካ? ከመይ ጌርካ እዩ ወዲ ዝውለድ ኢላቶ። ንሱ ኸዓ ሕማቕ መኻራይ ኮይኑ ኣብቲ ጫፍ ጫፉ ርኸቦ ኢሉ ሰዲድዎ። ደሓር ኣጋጣሚ ተመሲሉሉ ወዱ ወሊዱ ዳንኤል ኢሉ ጠሚቕዎ። ሕጂ ከምዚ ገይሩ የጻውቶ። ኣንታ ዳኒ ወደይ፣ ኣብ ቀረባ ከለኻ ሳብ ርሑቕ ክደልየካ ከለኹ። ገዛ ባንዳ። ጉዛ፣ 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 ጉዛ። I'm very stupid, I'm very fool. God have mercy upon us. ዓደ፣ ዓደየ፣ ካበይ ናበየ፣ ሶሎ በለበ። ሳታ መቕመቐላ መን እሞ ከምኣ። ይብል ኣለኹ እንታይ እሞ ረኺባ ካዕቦ ከፌላ ሕፍኒ እንድያ ሲና። ይብሉኒ ኣለዉ ነቲ ጸይንዎ በልዮም እባ ናባይ ግደፍዎ። ዓው ኢለ ኢለዮም ንሱ ኣይኮነን ኢዳ ኩሉ ከፊላ ኩሉ እንድያ ሴና።